أفضل خليخا بتصنعتك دورف متائخا زائري ترانا عندي بحري كمول زري نعقا تفري أصبح انتبو ملحق ملازبو تحس السلمي لو ما خمت مالي أمينة أمينة مريض عقا حيزة سينة أمينة أمينة مريض عقا حيزة سينة السنة اللي أفضل خليخا بصنعتك دورف متائخا زائري ترانا كنتي تحري أمور الزري نعقا تفري نصبح انتبو ملحق ولا قبو تحس السلمي يوم خمت مالي أمينة أمينة مريض نعقا حيزة سينة بلوغ حاجر بلغ تجنت له يدك مسؤول حاجر بلغ تجنت له إرترا بلغ حاجر بلغ يقومك مسؤول كقوم كنا عجرني بلا كقوم راسن تلاقوم. With all due respect, أنا عندنا نقول كذا عالم سلام يجمرو 300 شيء علو 1 مليون ميهونو 4 مليون ميهونو ينو علو شجر ميور بس ينوران 300 شو ماشي ميهونو نقول سالم يعني وندم عجر كالكين عندي توبياوي إرتراوس عندنا غير عرق ما اسمراوس بقى أستثنى رونج كوي عرق مادر the same to that إثيوبياوس يالله إرتراوي سيفلك ديبورت أرجعلو. هي ما وياني زمان وياني no way أجرينو. سيفلك ديبورت أرجعلو سيفلك متعليا كام بيجوا. إني بملوا على مالن. no متعليا كام بيجوا كفلك سدتني أو كمتا. لما كم زيرهم سكرتهم كيدهم كم زبيلهم من إسي كعاجة خلي ترى من إسي لبيد الله فلت يدبلون كعاجة خلي. أتشن يالله ملكت. ኢትዮጵያን አትንኩ ኢትዮጵያን አትሞክሩ አቲና እሺ ዶክተር ፕሮፌሰር ፋርመር ብዛዕባ ቀይሕ ባህሪ እንታይ ክትብሉ ትደልዩ ይገርመካ መጀመርያ ክሰምዐት ኣለኹ እዛ ጉዳይ እንታይ እየለ እወዶ እየለ ንሕና ዋጋ ቀይሕ ሽንጉርቲ ምቁፅፃር ዝዓበየና ሰባት ከመይና ኢና ብዛዕባ ቀይሕ ባሕሪ ምቁፅፃር ንሓስብ إذا the ox is born እንታይ ማለት ያ እንታይ ይልባል ብዕራ ወለደያ ማለት how many times days come to me ይብል ኣውግእሉ ዓለሰን እና ህዝቢ ተኣክለ ከደለ ምውጋእ ምናምን ድሌት ስለለየና ከም ሓሳብ ቀይሕ ባሕሪ እንዴት ኣደልኛ ቀይሕ ንገብሮ ኾነ መነይ ቀይሕ ሽንጉርቲ እምበይ ቀይሕ ባሕሪ እየ ጉዳይናይ إلا أنا يا قيح شنقرتي هنا يوزحني أختميتي كاي هل سمعوا لكم قدم قيح شنقرتي كود خطفت لك إلى الكنيرو هذا جانا كودم كنت قصدت لك إلى كله تقرأي تشمس سلام تخطاتلتنا القناة كما يكن يقوم كما تخونوا السنة كتكونوا ناي وتر من يوتيو ناي لهم فيديو بزح محارب زلو هاجن مسحاق خون زخلون نسحاق كاي كوننجن أقدر سنزلو ملختاتي هي غريبة زلهم لأنه كله عبز فيديو زيا أبي إيرتراويان نفعات سنة ببنياتات ذات كوري فلوي تسألي فلوي متكعتي كم انتايز بقس انتايو كم زجبر زلو ኢትዮጵያን ጥራይ ደኮነሲ ናብ ነፍስና መፂና ምንሪያት ክገብር ክፍትኒ እዚ ድማ really ኩልና እውን ክናሓዝበሉ ዝግባእ እዩ ጎኑ ሓደ ኣገዳሲ ኣብ ፍፃመ ላብ ኢትዮጵያ ሓደ ሚኒስተር ካብቲ ሃገር ሃዲሙሎ ይበሃል ኣሎ እቲ ዘሎ ፖለቲካዊ ቁጠባዊ ከምኡን ወታደራዊ ነውፂ ይቕፅል ኣሎ ንቀይሕ ባሕሪ ዝድህስስ ሓድሽ ሰሚናር ተኻይድሎ ይበሃል ኣሎ እሱ እውን እንታይ እዩ ኣበይ ተኻይዱ ንምንታይ ዕላማ እዩ ክሪኦ ኢና እዚ ጉዳይ ናይ ኤርትራውያን ኣብ ኢትዮጵያ ዘጋጥም ዘሎ እውን كرينا لا لخلو جن بزح نجارات بوجن يرترا نكرم زرباتات ناي بريزنت ساس مزح جزء لو كنتات ناك أنا برنا كريكم في الدنيا بليز لايك جبرو سبورت جبرو أغلى جيركم تخيلكم بس هنا كسرونيهم مجمر ياسك بس يعني جمر أبزي أبيز بلوزولو ماني جمر أفتاريخ تمركشنا عن كيد منتها تقران بسا مشنا فنجي مشنا فياك تقران بسا أي جمرم كجمرة كمتأرس أي قتام أوكي سراويتنا إثيوبيا زي السعر مخاني زنا جرزلو فاين بس كده حنري أي قومم
ሰላምን ማጽናት እንፈልጋለን። ደፍሮ የሚሞክረን ካለ ግን ግብዓተ መሬቱን እናፋጥናለን። እሺ እንደው አቡ ምስተምሩሃት ዝነበሩ ጀነራል ባጫ ደበለ አሜላ ነይሩ ጽውር ባለን አታውጅልን ኣብ ሰራዊት ናይ ኢትዮጵያ ትፈልጡ ኣብ ዝዋን እዚ ኣብ ላዕሊ ዘለዉ ጀነራላት ኣብ ኤርትራ ውግእ ተማሪኾም ዝነበሩ ምዃኖም እዞም ሰለስተ ትሪእዎም ዘለኹ እቲ ፊልድ ማርሻል እናበሉ ዝዛረብሉ ምናልባት ዘይትፈልጡ ክትኮኑ ትኽእሉ እዮም ክንምለሳ ኢና ነዛ ቪድዮ ምናልባት እቲ ኣብዚ ክትሰምዕዎ ወታደራት ናይ ኢትዮጵያ ክሳዕ ክንደይ ክፍክሩ ከለዉ እቲ ሕሉፍ ሓሊፍ እቲ ናይ ቀደም ስለ ዘይዝክሩ ድዩ ወይስ ዘይንፈልጦ ድዩ ድመስሎም እስከ ንስማዕ ኣብዚያ አሁን ዓለም ላይ አለ ብዬ አላምንም። አይነት ሰራዊት አሁን ዓለም ላይ አለ ብዬ አላምንም። ዓለም ላይ የለም። የኢትዮጵያ መከላከያ ሰራዊት በዓለም ላይ በጣም ተፈላጊ ሆነ። የኛ ሰራዊት የግንባታ እሴት ይፈልጋል። ስለዚህ እኛ ሳንወድ በግድ እንትን ያደርጉናል፣ አሰልጥኑናል፣ ይጋብዙናል፣ ኢንቫይት ያደርጉናል። ስለዚህ እኔ አሁን እንዳውም እንትን በስቶብኝ ተቸግሬያለሁ። እኛም ጋር እኛም ጋር እንነጋገር፣ እኛም ጋር እንደራደር፣ እኛም ጋር እንፈራረም የሚል በቃ ቁጥር የለው። አሁን ፊልድ ማርሻል አሁን እንደዚህ ነው የሚናገረው የኢትዮጵያ ፊልድ ማርሻል። እኔ እኮ ብሩክ እንደው በፈጣሪ አሰልጥኑልን ይለናል። ብር ሸለቆ እኮ ነው የሚሰለጥኑ። አሁን ኢትዮጵያ እንደው እኔ እግዚአብሔር በሚያውቀው ለወታደር ማሰልጠኛ የሚሆን ቦታ እንኳን መከላከያ እቲ ዕምቆት ብዙሕ ኣይነበረንን ግን ክስዕስዕ ከሎ ፈልጦ ተማሪኾም ጥራይ ከይኮኑስ ሳዕስዒት እውን ኣብ ኤርትራ ታለንት ናይ ሳዕስዒት ዝነበሮም እዮም እቶም ጀነራላት ንኣብነት እዚ ትሪእዎ ዘለኹም ኣብ እዞም ሰለስተ ትሪእዎም ዘለኹም እቲ ሓደ ጀነራል ባጫ ደንበለ ይበሃል እቲ በቲ ሓደ ዘሎ ድማ ፊልድ ማርሻል ብርሃኑ ጁላ ይበሃል ኣብ መንጎኦም ዘሎ ድማ ምናልባት ዘይትፈልጥዎ ትኾኑ ኢኹም ኣባዱላ ይበሃል ሓደ ካብቶም ኢሊት ወይ ካብቶም ዓበይቲ ሃንደስቲ ንኣቢ ናብ ፖለቲካ ንክመፅእ ዝገብሮ ዝበሃል ናይ ኦሮሞ እሱውን ሰለስቲኦም ምሩኻት እዮም ነይሮም ኣብ ኤርትራ تصنعنا هنريهم من باب حدا. مستهم دكنستي أخوينا أنتم جيران قال مال الساعة برتع ساعة ساعين بعدين عللوا نيرنا نفع ساعة ساعين قال لي يرو بحاجسي عباد الله ولا عباد الله أنا فلتوني هاي ذكروني جن بقى مثلا ديرو أب كارتر زبان ديرو مسوا أب تحتون ديرو ذكروني ساعة ساعين ما ريخو حيزو كاز نبري امو بسلام ابلعونا ستيون ساسعي تالنت كم تمعبل غيرو اب سورا خلو حيزو كباخيبو نعدخا تمليسكا كتنبر زفقتلكا دو انصارو تفكري خاودي امو خابز لا على طرزنا وتادراو عقما بزنبركا غزي جن كابزي كنمهارو نخل اب ኢትዮጵያ ዘሎ ኣይኮነን ዘይፈልጠና ኢቭን ምስ ኤርትራውያን ተዋጊኡ ተማሪኹ ዝነበረ እውን ተመግተግ ከም ዝስልበጠና ካሊ ፓይሎት እውን እንትዝክርቱ ኮይንኩም ኣብ ኤርትራ ተማሪኹ ዝነበረ ሓደ ካብቶም ናይ ሓይሊ ኣየር ናቶም በዛበ ዝበሃል ትዝክርዎ ትኾኑ ኢኹም ንሱ እውን ተማሪኹ ነይሩ ከም ብሓድሽ ክድብድብ መፅኡ እውን ከም ዝተማረኸ ዝዝከር እዩ ስለዚ ብኢትዮጵያ ዝመፅእ ምድግጋም ናይ ታሪክ ኣይ ዶንት ኖ ማእሲና ክንመሃረሉ ማእሲና ክነቅሓሉ ህዝቢ ኤርትራ ብፍላይ ኣብዚ ሕጂ ዘሎ ወለዶ ጽቡቕ ዝኾነ መረዳእታ ክህልዎ ተስፋ ይገብር ዝምድና ዝኾነ ሃገር ክትገብር ትኽእል ኢኻ ግን ነቲ ሕሉፍ ረሲዕካ ዘይኮነስ ንዑ ጽቡቕ ጌርካ ሰኒትካ ኣብ ሓንጎልካ ድማ እንታይ ክመፅእ ከም ዝኽእል ግምት ናገበርካ እዩ መቸም ዜን ሓንቲ ካብቲአን ኣዝየን እዛ ዝበልካ ንደርፊ ግን ከይሓለፍኩ ሓንቲ ላሕጂ ኩሉ ግዜ ትዝከረኒ ደብዳቤ ልፃፍ ድምፁን ልስማ ንህዝቢ ኢትዮጵያ ሲ ናይዚ ኣባዱላ ዝበሃልካ ንሽተይ ምናልባት ዘይትፈልጦ ከይትህሉ ሓንቲላ ነግረ መንገድና ካ ክተስሓቐና ትኽእል እያ First of all, we need confidence from Egyptian side. If there is a confidence, building trust, yeah, building trust. If we build trust, the Egyptians are building. Abi politikanya izi naiti afagubae ዝነበረ እዩ so ኣብቲ negotiations ናይ ምስ ግብፂ ዝነበረ ብዛዕባ ይዛረብ ዘሎ እቲ ናይ ኣባይ ግድብ ማለት እዩ so it's really shocking. Third party, you can come together as a brothers. You can discuss, please. This is not. This. And by the way, PhD doctorate ዘሎ ወይ ዶክተር ይዝውን ክልክዕ ከምቶም ካልኦት ምሁራት ናይ ኢትዮጵያ. You can agree on the good side for both. That came from the trust. I wanted to tell you one thing, what the Pope said on... Pope Tawadros? Yes. Every member of the delegation. Really? Yes. 66 gifts? Yes. One said,
love it never die. أمين كترجم لكم ويقال لنا جر كبرها لكم تصبحين تنيركم ولا حنت يبلع انتهي تزاري بقى يفلتني يعني سلازي زخانة يكون ما بريك بكمون يخبدني because نشرق عنقع سلازي بلو زخانة زي تحس كتذكر قلت أتخيل ما برهون سلازي هابي I'm sorry كم زي كقناة قليلة يكون كونجن إريز ورديس كم تزر لا تياز نجراز اللهم كن كتلينا بتعمي زجرم كناتاتي زلوا special اتفاقران قبل السدتنيا تزلوا يقصل على ديبورت يدرجان بدم بيت ጋምቤላ ሄደህ ما يكو አዲስ አበባ ውስጥ ቁጭ ብለህ ቢዝነስን እያተራመስክ እንደገና መልሰህ ከኤርትራ ጋር የምትሞዳሞድ ከሆነ ያንን የሚያደርጉ በህግ መጠየቅ እኔ ሀገሬን ማንም እንዲሰላ አልፈልግም። የኔ ወንድም ይኸውልህ የሌላ ሀገር ዜጋ ከሆነ እዚህ ሀገር የሚኖረው ወይ በስደተኝነት ወይ በጥገኝነት ነው። በዛ ልክ ነው መዳኘት ያለበት። ልክ እንደ ዜጋ ቁጭ ብሎ ከተቀረው ኢትዮጵያ so እዚህ still doubling down ይብሎ ይውስኽ ይዘሎ መመሊሱ ናይ ባሲ ናይ ምቅያም ነቶም ኤርትራውያን ንምብዳድ ንስጥራይ ግን ኣይኮነን there are plenty others ወንግረ መንገድና ክርዮም ዘለና ግን ቅድምና ብምታውና ሓንቲ ኣብ ዝለንቀነት ትግበር ዘላ ኮንፈረንስ አላ እስከንታይ ዛረብላው ንርኢ ቀይ ባህር ላይ ያላትን ስትራቴጂካዊ ፍላጎት ላይ ያተኮረ 5 ዩኒቨርሲቲዎች በጋራ ያዘጋጁት አውደ ጥናት በሰመራ ተካሂዷል። የሰመራ ዩኒቨርሲቲ ፕሬዝዳንት ዶክተር መሐመድ ኡስማን ባደረጉት የመክፈቻ ንግግር አውደ ጥናቱ የኢትዮጵያን የባህር በር ፍላጎት ለማሳካት ምሁራን የምርምር አውድ እንዲለዩ የሚያስችል ታሪካዊ ሁነት ነው ብለዋል። ኢትዮጵያ በቀይ ባህር ላይ ያላትን ስትራቴጂካዊ ፍላጎት ለማሳካት የታሪክ የጂኦፖለቲካና ዓለም አቀፍ ሕግ አማራጮችን በጥልቀት መመልከት የውይይቱ ትኩረት መሆኑን ተናግረዋል። to create a platform to حجون انت خونه اتقداي ناي قاي بحري مهوتات هيقارصون لنقنسي امريكا حبرت اوروبا كمون عد انجليز سلستيوم قال كابتوم اخبرتي ناي تبين ناي وعول الجرس نبريوم سلستيوم دما وعول الجرس نختكبر تصويعهم علو نساتهم دما ملو دغاف كم زبو غليصهم علو انتاي مالت مخانو منالبات زينا دي بصحم كينو مخنيات وعول الجرس كان تكبرينا كبل قلوي نعو ملو دغاف نهبالنا كبل قلو ابو على الجرسي قي بحر نعتاتهم ايكونن تمديبو تدوبسي بنصور تسايلو اب مغابايا ناي بيت فردي بداننت اقباي زي بحالو وسانه تواهيبسي كتكبر علو نعود ماينا ملو دغاف نهب أمريكا عد إنجليز حبرت أوروبا أيلهم زلوا سلزي تيما نايك يا بحري نعتاتهم سي من البات كم يجر كشركة تفتر كم دليتهم كجابو يقولوا there is no problem but access تك أي بحري أبعد كأي بحري أفدق بحر رخيب كاويكا حيل بحر خات هنسألو نسخات وننا أفدق بحر كل وقت كجبروا زنحوس انسواي بأمريكا دقف كم زي بلوت رادي كونس أمريكا أبتناتا بوليسي نيرتراز ملكات بفلوي مكيارنا لو تغير حمزلا اتي ابي ኤርትራ ዘሎ መንግስት ክቅየር አሎ ወይካ ረጂም ቼንጅስ ብሎ ዝነበሩ ከምውን ብግልጽ ኣብቲ ፖሊስናቶም ፕሬዝደንት ኢሳያስ ክሳብ ዝእለ ነታ ሃገር ክንግዳይና ወይካ ኣብ ኤርትራ ዘሎ ፕሬዝደንት ክሳብ ዝእለ ወልሓንቲ ዝለውጥ ያለን ዝብሎ ዝነበሩ ንዑ ገዲፎም ምስ ኤርትራ ዝምድና ከምስርቱ ከም ዝደልዩን ምስ ኤርትራ ሓበራዊ ዘተ ክገብሩ ከም ዝደልዩን ልዕሊ ኩሉ ድማ ኤርትራ ትኽተሎ ዘላ ጽቡቕ ዝኾነ ፖሊሲ ብፍላይ ምስ ጎረባብታ ምስ ሱዳን ኣብ ናይ ጉዳይ ናይ ሱዳን ትገብሮ ዘላ ኣወንታዊ ተበግሶታት ምስ ጉዳይ ናይ ሶማል ትገብሮ ዘላ ይጠቐስዎን ግን ሓደ ካብቲ ኣወንታዊ ኣመለኻኽታ ኣብ ልዕሊኦም ኣብ ልዕሊ ኤርትራ ክገብርዎ ዝኽኣሉ ክኸውን ከም ዝኽእል ፍጹም ጥርጥር የብሉን ልዕሊ ኩሉ ድማ ኤርትራ ምስ ስዑድያ ዘለዋ ኣዝዩ ጥቡቕ ዝምድና ኣብዚ እዋን እዚ ዲፕሎማስያዊ ዝምድና ምስ ግብፂ ዘለዋ ኣዝዩ ጥቡቕ ዝኾነ ዝምድና ምስ ኬንያ ዘለዎ ጥቡቕ ዝኾነ ዝምድና ነዚ ኣብ ግምት ብምእታው ኣሜሪካ ልዕሊ ኩሉ ግን ኤርትራ ትገብሮ ዘላ ዲፕሎማሲ ስለዘድነቐት ወይ ኤርትራ ከተ መንግስታዊ ኤርትራ ዘሎ ከድንቁ ስለዘለ ይኮኑ the only the major reason ኮይንዎም ዘሎ ኣብ ቀይ ባህር ኣጋጢሙ ዘሎ ብሑት ተገይሩ ዘሎ ንብሉቅ ቀይ ባህሪ ዝኾነ ነገር ክገብሩ ከም ዘይክእሉ እቲ ዝሓሰብዎ ኪዳን እውን እንተኾነ ስምረት ከም ዝሰኣነን ደገፍ ከም ዝሰኣነን ካልኦት ሃገራት ድማ ምስ ኣሜሪካ ክሰርሓ ከም ዘይክእላ ምስ ፈለጠት ስለንታይ ደልየላ እምበኣር ምስ ናብቲ ቀይ ባህሪ ዘሎ ሃገራት ክሰርሓለኒ ምስ ግብፂ ፅቡቕ ዝምድና ኣለዎም
ኣብ ጉዳይ ናይ ኣባይ እውን ክድግፍዎ ምኻ ኣብዚ ጉዳይ ናይ ኣባይ ዝግበር ዝነበረ ሽምግልና ኢትዮጵያን ግብፅን ፅቡቅ ኣይከዳን ኣለዋ ኣሜሪካ ድማ ኣብ ጎኒ ግብፂ ኮይና ኣብ ብሉምበርግ ኣርቲክል ወፂኡ ነይሩ ኢትዮጵያ ትገብሮ ዘላ ትተሓባበር ሃገር ከም ዘይኮነት ገሊፆም ኣለዉ ስለዚ ናይ ኣብ ስርዓት ተሓባባሪ ከም ዘይኮነ ኣብቲ ሽምግልና ምስ ግብፂ ተገሊጹ ኣሎ ስለዚ ፅቡቅ ደገፍ ይረኸበን ኣሎ ኤርትራ ምስ ግብፂ ፅቡቅ ዝምድና ከም ዘለዋ ርዮም ኣለዉ ካልእ ምስ ስዑድያ ናይ ስዑድያ ዓብ ደገፍ የድልዮም ኣሎ ኣብቲ ናይ ሚድል ኢስት ዝግበር ዘሎ ፖለቲካ ኤርትራ ድማ ምስ ስዑድያ ፅቡቅ ዝምድና ኣለዋ ኣብ ቀይ ባሕሪ ድማ ዓብ ኣፍ ደገ ኣብቲ ከባቢ ናይ ባብኤል መንደብ ዘለዋ ፅልዋ ዘላ ሃገር እንትኾነ ድማ ኤርትራ እያ ስለዚ ብኩሉ መዳይ ምስ ኤርትራ ፅቡቅ ዝምድና ንክህልዎም ዳርጋ ተገዲዶም ኣለዉ እዩ ዝበሃል ዘሎ ብዝዋን እዚ ስለዚ ሜይቢ ንፈልጦ ነገር የለን ግን ኣብ ቀረባ ግዜ ገለ ኣናውስመንት እውን ክመፅእ ተስፋ ይገብራነ ምክንያቱ ብመንገዲ ኤርትራ ኣገዳሲ ቦታ ከም ዘላን ምስ ኤርትራ ክግበር ዝኽእል ድማ ኩሉ እቲ ክገብርዎ ዝኽእሉ እገዳ ፀቕጢ ተነፅሎ ኩሉ ፈቲኖም እዮም ኣሜሪካ ነዚ ኣብ ኤርትራ ዘሎ መንግስቲ ንኽኣል እዩ ኩሉ ዝነበሮም መዳፍዕ ተኪሶም ልዮም ኣይሰርሐን ዲቕ ዝበለ ውግእ ኣዊጆም ን10 ዓመታት ኣጊዶሞ ዓፅዮሞ ንህዝቡ ከም ዝወፅእ ገይሮም ኩሉ ነገራት ንትሳቶም ክገብርዎ ዝኽእሉ ፈቲኖም እዮም ኣይሰርሐንቲ መንግስቲ ክመውት ኣይከኣለን ስለዚ ሓንቲ ዘይፈርሕዋ ምስ ኤርትራ ሓንቲ ዓይነት ዲፕሎማሲ ከተዓራርዩ ኣሎ I really hope መንግስቲ ኤርትራ ድማ ካብቲ ዝሓለፈ ተመክሮ ሓሊፉ ወላ እኳ ምስ ኣሜሪካ ዘለዎ ኩነታት ኩሉ ኣብ ግምት እትዩ እንትኾነ ወላ ንካሳን ኣካል ዝግብኦ ነገራት እውን ተሓተተ ነቲ ኣፍ ደገ ተኸፊቱ ዘሎ ግን ክጥቀመሉ ካብ ልቢ ይምነ ስለምንታይ ኣሜሪካ ሂወትካ ከተበላሹ ትኽእል ሃገር ምዃና ንሪኣ ኣለና ንሳቶም ቁጠባ ናቶም ኣብ ዝሓለፈ 10 ዓመት ፅቡቅ ይኸይዱ ወኮለ በቲ ዝኸድዎ ዘሎ ዕቡይ መንገዲ ብዙሕ ዲፕሎማስያዊ ውድቀት ኣጋጢሞም ብሰንኪ ኤርትራ ግን ኣይኮነም ካል ሃገራት ዝገብርዎ ዘለዉ ስለዚ ንሳቶም ኣብ ኤርትራ ረብሓናቶም ብተዘዋዋሪ ከሳልጡ ይኽእሉ እዮም ኤርትራ ግን ነቲ ኩነታት ነዛ ሕጂ ክትክፈት ትኽእል ኣሜሪካ ኣብ መፃበባት እያ ከላ ተጠቂሞም ኤርትራ ዝኾነ ይኹን መትከላታ ከይቀይራት ዝኾነ ይኹን ንሳቶም ከይተበርክኸት ዲፕሎማሲ ምስ ኣሜሪካ ብማዕዶ ማዕዶ ኣመሓራሪኻ ጉዳይካ ከተሳልጥ ትኽእል ካብቲ ገዳ ክትድሕን ትኽእል ምስ ሕጂ መንግስቲ ኤርትራ ወይ ከዓ ኤርትራ ዝቀላቀላ ዘሎ ሰናይ ተስፋ ድማ ናብ ዝለዓለ ደረጃ ክትከይድ ተስፋ ንገብር ስለዚ ጉዳይ ናይ ቀይ ባሕሪ ኢትዮጵያ ድሌቶም ይግበሩ ኤርትራ ግን ኣፐር ሃንድ ወይ ከዓ ዝለዓለ ኢድ ኣለዋ ኢቭን ምስ ኣሜሪካ ትሽርክነት እውን ክቅየር ከም ዝኽእል ተስፋ ኣሎ እንተኾነ ኣሜሪካ ትእመን ሃገር ኣይኮነትን ገለ ካብቶም ዓበይቲ ዲፕሎማሰኛታት ወይ ከዓ ናይ ዲፕሎማሲ ናይ ኣሜሪካ ዝለዓለ ኣበርክቶ ዝገበረ ዝበሃል ሄንሪ ኪሲንጀር ምስ ኣሜሪካ ፅቡቅ ጉርብትና ወይ ከዓ ኣሜሪካ ተፈትያትካ ሽግር እዩ ኣሜሪካ ተፀልያትካ እውን ሽግር እዩ ክልቲኡ ይሽግር ስለዚ ኣሜሪካ እንተ ኣትያትካ ቫይረስ እያ እንተፀልያትካ ድማ ቫይረስ እያ ኣብ መንጎ ሳምዌር ኣብ መንጎ ባላንሳት ሒዝካ ንኣሜሪካ ኣንፃር ረብሓ ኣሜሪካ ከምዘይትኸይድ ግን ኣመና ድማ ኣብ ውሽጥኻ ከምዘይተኣትወካ ክትገብር ኣለካ ይቲ ሕጊ ምስ ኣሜሪካ ዘለካ ዝምድና ማለት እዩ ሶ ሌትስ ኮንቲኒው ናው ፕሊዝ ላይ ግበሩ በቀይ ባህር ጉዳይ ላይ ለሚነሱ ውዝግቦች የሚያወያይና የሚያከራክር መድረክ መፍጠር የጋራ ተጠቃሚነትን የሚያሳድግና ወደ ትክክለኛ መንገድ እንድንጓዝ የሚያስችል ነው። የዚህ መድረክ አጀንዳ ዋና ዓላማም ኢትዮጵያ በቀይ ባህር ላይ በሚኖራት ታሪካዊ ጂኦፖለቲካዊና ዓለም አቀፍ ህግጋትን በሚመለከት ምክክር የምናደርግበት ይሆናል። በመድረኩ የሚነሱ አቅጣጫ ጠቋሚ ሀሳቦችም ኢትዮጵያ በቀይ ባህር ላይ ከታሪክና ከጂኦፖለቲክስ እንዲሁም በዓለም አቀፍ ህግ መነሻነት በቀይ ባህር ቀጠና ያላትን ነዚ ኩነታት እዚ ጀነራል ስብሃት ፍሬም ኣብ 2008 ፅቡቅ ጌር ተዛሪቦ ነይሩ ፕሊዝ እዚኣ ናይ 2 ደቂቃ ስምዕዋ ክምለስ ኢና ናብቲ ቶፒክ ኣብ መወዳእታ ምዕራብ ክቕበሎ ይቕበሎ ኣበይ ኸይድ ናፅነት ኤርትራ ተቐቢሎ ፍርቂ ኣብ መወዳእታ ከም ብሓድሽ ውግእ ኣምፅኡ ሕጂ ከዓ ነዚ ሓድሽ ኩነታት ዘሎ ከይፈትዎ ተሰርሐ ገዛ ኣብ ቅድሚኻ ተፀኒሕኳ ከምዚ ገዛ እዚ ስኢልካ ኢኻ ትቕበሎ ነዚ ገዛ እዚ ኣግዶ ክትገብሮ ትኽእል ዶ ከተፍርሶ ምስ ፈተንካ ሞት ማኪናኻ ፋሕፋሕ ምስ በለ እዚ ገዛ ዘይትንከፍቲ ኮይኑ ከም ዘለዎ ይፀንሕ ከተፍርሶ ትፍትን ቀዳማይ ወራር ካልኣይ ወራር ሳልሳይ ወራር ጃዕ 15 ጃዕ 13 ናይ ቁጠባ ፀቕጢ ናይ ገለ ፀቕጢ ናይ ገለ ኩሉ እዚ ምስራሕ ኣብዩ ትገዛ ጠጠው ኢሉ ሎ ኣይንቀሳቐስን ከምታ ደላታ ክትቅፅል እያ ድዕረት ኣሎ ኣብቲ ገዛና ኸ ስራሕ ናይ ሓደ ይኮነ ናትና ስራሕ ባዕልና ንገብሮ ሓገዝናቶም ኣድልየና ባዕልና ንገብሮ ገዛና ከመይ ጌርና ከም ንውልውል ነዊሕ ዓመት ተሞኪርና ኣለና ምውልዋል ገዛስ ዝቐለለን ንሃገርካ ክትስዋእ ከለኻ ደምካ ከተፍስስ ዝኸበረ ሃገርካ ክትውልውል ገዛኻ ምስ ኣእትኻ ድሓን ንሕና ከዓ ክንሕግዘኩም ኢና እንታይ ክትሕግዙና ነቲ ገዛ ክትውልውሎ
نويانا انت يصقطو ويكمل يصقطو دلو زيتي قال اي حتو ناي مودات حتو نمول شيء بوليتيكا بهرات زي اورمو زي تግራይ زي عفر زي صومال زي حدي تخلايكا ورارات ناي ويانن فطيرو دلو صلني اذا خلت اذا كنت هكذا تحدى بوليتيكا ناي بهرات بتخلايكا اذ تغبرو دلو عندرا وي از غبرو عندراي انت كوبويزن ويانا وين تاهي بولو زي اتي نعنا خبير قدق عاتقد مجنبر تاريخ او حزبي ايفوتون متبر هيمانوت نايقلي هاجر جن حبر ايريترا نعمل من مرتا عوتا نعمل حنتا عادراس ودمكن هاجروا مخته عادراس سما كابتم نياته شيخ عبد الكبير وعلى زمشره شيخ ابراهيم سلطان كابتم مسرته عبد ورح صورة عادلها عواتي إيرترا حاتيا كي تخون كنت إيرترا حمل من مريتا عوتا عمولا حاتنا تعوت قوتي سبيس كمازين اوي سيبوا الله خبزا شيك علي مسكبر سوف قلوب دلو حبير كاناي منبر عب معزناي قرسي عب إيو بتكبر بحنصابي دقدق عاتقد مجنبر تاريخ او حزبي ايفوت من تبقر حيوانات نايقلي عقر قلنا حوال إيرترا تحول من منتا عوتا عمولا شلال دقا سلام سلام زي ما لو تسمع واحد جي سجن يولي شمي ناتي ورو فليل ولايو أنا زنورو لزلخو أديس أبعي تونات خاتهم حسهم زلخهم سراح من علبات جنجي ياتي قد من أبا مخادنا زياغن ري أب إثيوبيا مدابتنا قدايا أديس أبا زلخهم قد مزقارنا زتري وزلخهم نتينا يقدم زنبرا منيستر سلام تكيو منيستر سلام كوينو زنبرا يو هذا منيسترنا إثيوبيا يو نسون هادي ملو يبهلالو أب سوشيال ميديا تدغاغامي اب تويتر بزح بوست زخون زلو كنتاتيو سلازي بسرح يلن رواندا مسكده كابو منقد غيرو نامريكا عقبا كم زحاتته يوزن غرزلو سلازي كاب زحات سورسز بوست كوينو لا اب تويتر كم تري ودلهم اوريجينال تويتس كاب زلو بوتا قري هيزم صالكم زلو انت قدم يوزن برسب اني برايم مينستر ابي احمد سلازي خصصه نسو اب حتي روان اب تقيد كم زعتوي سدرو دما اب تويتر وتينيرو سدرو دما كابتو زنبرو منبر غزا اب دغكم استغحفو بسئل استسني اب تويتر وتينيرو سلازي اجين بتكونتات ناي بوليتيكاو كونتات ناي اثيوبيا تصتاو كونتات ناي اثيوبيا كمون اتي قطباو كونتات ناي اثيوبيا معالتاوي كمعالتنا معالتي نابز خفي كونتات يخيد كمزلو زتنبهيو من البات زي تا اب نجر كي كون كتبلو تخوليهم بات اجين تكونتات نابي قصو خيد كم زخيل زرداي ازي دما كم كفال نايت عينت بوليتيكاو قلولاو ابزلو ولو ابل اليرتراويان كغبر زخيل كونتات نتحغواف تتقيمم زستفل عليه اجندا كسالتو زغلو غنتات كلو خم زغلو مغنزاب كدليو كملسينا ذا حجن رياصنانا بكل منقد كنريا كنفتنينا انا افزل انحنا افزل لنا بتግራይ مناسي محبر توديبنا بختما يكون خمتانا قدم حز نبرت جميرنا نينا استودما بنيتورك إيتراويان حزن الصادق ملنا ينامس أنتم سمعكم ما سمعكم تقوليكم تا منيات البحر تا أسير الله بدكما حزون اللو سبينا يخونتنا خالتون اللو قدم حزون دسي لنا عندي مناسينا لبلعت منن تبهر الساون أبسلمات بينهم مترفوما أبسلمات بيني تريفنا رت ويت بلنا زي أول قوم حزد ما تأيو أب تقرأ تأثيرا واتمرت أمدو ببتسر فانجي زوجيدو شابيا برايدن النتو تشاتشو አዲስ አበባ ውስጥ ሴተኛ አዳሪ ሳይቀር ወንጀል ለመስራት አሜሪካ ሻቢያዎች ቁልፍ ሚና እየተጫወቱ
ፍየል ተራ ፍየል ቤት የሚባለው አካባቢ ማሳጆች ቤቶች በአስቸኳይ ጥርግርግ ተብሎ መዘጋት። እዛ ያሉ ሴቶች አብዛኛው የሪፉጂ ካምፕ ወረቀት ያላቸው ናቸው። ግን 40፣ 60፣ 80 ሺህ ብር በወር ቤት ተከራይቶ 10፣ 5፣ 7 ሆኖ ቆንጆ ሴቶች ማሳጅ ቤት ከፍተው እዛ የስለላና የመረጃ መሰብሰብ የዶላር ገበያ ጥቁር ትራዘሎ ኦኬ አቤር ትራዘሎ in the worst case በሚዲያ ጌርካ ወላ ከተታናቁቶ ይካል ሰላም መጽቅ እሊ እንደህርዳ ሰብ አና ነግረካ ንኩይናት ክሳብ ዝጽየን ክዋጋ አለው እንደህርና ሰላም መጽቅ ሩዋንዳ ሚሊዮን 7 መይቶም كم صرفوا بسلام ينبروا له أب إيرتران وسيخ هو أنت أماراسي دويت ولا حد تسأل ما يكون هذا إن هذا مليون زموت كاينو تسترف بسلام كنبر زغل أنت دعوانه زي سكة تهاينو سكة يا توتال تاريخون كبرتاتون إن كل لا يدرفتاتون حنت قالناتو كاب تاريخنا إيرترا حق اخترح يزلو إن كله درفتاتو ودرفتاتو حانت درف مزامور درفتاتو حانت سئل خيترف تقلال لا خاب زامريت زيا كاب زا قدس هاجر زيا تحقيق خطف خمزلو كجبر خلالو أي فلك أنا لو أنا أقول ويانا خمزلنا أي فلك أنا لو مالتي ويانا أبي أدراتيو كساسة تقولت دمسة تسته إنسان تقولت تانكا جيرو نتا أوزل نتا تفرسو ميجن سالاسان جيرو ولا ميكرون مساي جيرو نتا كل سبشن لا رأس حسمرات بان عاد هذا بدنا بدأ تغيروا أنا هو راح نحمي زوجك نحن أقول ويانا خمزلنا أي فلك أنا لو مالتي قبل تخصيص ما بتعتقد له بتعتقد له قالوا توصلت اليوم بوصل قالوا توصلت اليوم بوصل جنايو أبدك تحبيهم زترفوا سلزلوا على أبدك خيط زخل نوع إيدي باللانجد بحق حتى أبدك خمزلوا كفلا قال له جنايو وانا علامة نايس قدايزي أوشت إيرترا كورابشن ويبلشو الناس بحال التفافا نايس بسلطان منقستي وكون زي سبسلطان منقستي ناي سبسلطان منقستي وكون زي سبسلطان منقستي بقو كم زي رقصن سور كم زي سددن مقبار لتجمر فالسي صباح نحر صباح ويتمالي ودع يكونن كتاليو دمنان كبرتنان قذينان سوأنا له هاجر حج نيام نيام نايزاب نيام نيام خطفو عينتنا حمينا جنايو تحتزغونا هنتات تحتزغونا هنتات النفكرهم بصوتنا أبحما أبصبوك مسانا زنبورو أبالاتنا يساتتان يدهننتن أبزقاقو يلقوان عيننا أيكنا حسنين عيننا أيكنا حسنين جنايو كم مفتاو كم حالي تزغون نحنا قدم محالينا مفكرنا نتوم زأبسو حقيقن حقي أبقى محق خريبهم كا كبهم كوسيو جنايو زي حجكم زي مسألة نقرأ تركوا الواقع انت دا هلينا زي هاجرك انت هليا أبزا هاجر زي سركن متبفائن كساسن تغينو إذا هاجر زي عانيو مالت سنزوانا هاجرنا خنحنو عينتنا أمرنا عميسنا خوف كتبلك جنايو إذا عبا حقن فتحن زتراتر انت دا هليوها عقلي جيرو تراي تسبه حقن فتحن كم زلو زهاجر زيها زي أمنا زي فلتن تغينو بيجيب الخريه بساعة غاخريه جنايو أبالاتنا يساتتان يدهننتن يدرقي أبويو خبابي وأبسامي أمريكا يكون على أوروبا ما أكلا يمرا ينقصاقصوهم زلو أدقنا نفلتنا وشتي بقول بابنا إرتراويان بقول باب ودبات بقول باب كلن تبعيسهم كلا ودقلا كلا ودي خبساي كلا سلاماي كلا خستاناي كلا ود أوراجا كلا ود قبيلة كلا كالي يترف أوشتن
ቀቢላታት ገዛእ ርእሰን ኣይኮነን ንሕና ሳሆ ሓንቲ ይኮነትን ክልተ ሰለስተ ሳሆ እዩ ዘሎ ዓሳወርታን ሳሆን ዝበሃል ኣሎ ኣይፋሉን ቢለን እውን ሓንቲ ቢለን ኣይኮነትን ሰለስተ ቢለን ኣሎ ነገድ ዝበሃል ኣሎ ታውቀ ዝበሃል ኣሎ ታርቀ ዝበሃል ኣሎ ክሳብ ከምዚ ዓይነት ደረጃ ንህዝብና ንምክፍፋል ዝሰርሑ ብቁፅሪ ኣጻብዕ ዝቁፀሩ ሃሱሳት ከም ዘለዉ ኣይጠፍኣናን ውድባት ክንደይ ኣለዋ ኣይኮነን ትዘገድስ ከም ተቐዲመ ዝጠቐስክዎ 10 ኮና 20 ኮና ክሰርሕ ዝደለየ ቅድሚኡ ሜዳ ኣሎ ብኸምዚ ጉልባብ ኣብ ውሽጢ ህዝብን ኣቶ ከደናግር ዝደሊ ግን ምናልባት ንሓፂር ግዜ ንህዝቢኸታልል ክኸውን እምበር ቀጻሊ ህዝቢ ከታልል ከምዘይክእል ነፍሲ ወከፍና ክፈልጦ ይግበር ኣይገርመናን ድማ እዩ ደርጊ ሃሱሳት ካብ ውሽጥና كل ነገር ተወዲ ተተሓሓዝ ተሓቋቆፍ ኤርትራዊ ሃገረይ እንተበልካ ህግደፍባ ናይ እዝንባ ናይ ፍንጫባ እንዳበሉ ብገዛእ ሃገርካ ከይትሕበን ብገዛእ ታሪኽካ ከይትማጎት ብገዛእ ሰራዊትካ ከይትኮርዕ ንሓድሕድካ ምትእምማን ከተጉድል ብረቂቕ ክሰርሕሉ ዝጸንሑ እከይ ውዲት ምስኦም ተቐቢሩሎ أستوعل من ينجزأ وجنو سراويت إيرتراي كبر زبل من ينجزأ هزبو زدون قروه زبل من ينجزأ الديتاتو جمديس كلا زبل من ينجزأ تاريخهم يلزقواني من ينجزأ هجرو بوج حد كتندد تجرايت سعر زبل من ينجزأ سراويتو بجينوسايد زخصص بزيكا قلت مالليت بزيكا حتلا مالليت بزيكا زقاق مالليت شربلوا زين رسايو نزيهم حجس تقراي تعوتي لنا خنزارب لهم نزيهم كم زغبرونا مرحت ويانا ግን بخمينا خعوت اندليم سلازي سرنان كردادان تفلاليا لما حفاشنات كاللي ابال حيلتات مكل خالكا حلفا خبرهاب ابزغونه مسرع ابال حيلتات مكل خال انتري غاري حلفو اب اوتوبس حفي الكهوفا بلو اما قعز يقدم النتهبو توحده برت كدعت هالعلوز تشماشمه ابرهوتا نبدا بنجرز وفرن وقص نقوسيو استوعل إيرتراوي لومي ملوء رهوة خوينولو قنا بحروق عرفنا ايتي ملكي دخات قولن زلها أنا دقافي كونكونا دقاف هاجرين حزبي اسمع نحن نكو حجرنا حزبنا نقاومنا أجر كان حزب كان قديف كان دخات تقرأ كيت كذا الله حصل تاني حنساب تقرأ كيت كذا الله أبي أنا أمريكا تقرأ كيت كذا الله وما أتابع كو تقرأ كيت دولس ما بس كاب تقرأ يزر أكال كاي أمريكا زر صار انتهي تقولنا من يأكلكم سراويت الله ፈልገው እንግዲህ የአዲያም ባርክ መለሲና ናብቲ ጉዳይ ኣብ ኢትዮጵያ ዘሎ ጉዳይ ናይ በዓል ኣድያም ከምኡውን ናይ በዓል ቴድሮስ ጻዕዱ ክብረት ኣማረ ቲንክ ሳቡር እኳ ተፈቲሑ መስለኒ ናይ ካልኦት ኣሽማቶም ዘይንፈልጦም ብዙሓት ኣብ ትሕቲ ቀይዲ ናይ ኢትዮጵያ ኣትዮም ዘለዉ እዚ ሓው በላይ ዝበሃል ብዙሕ ግዜ ናይ ኤርትራ ፅቡቅ ነገር ዝዛረብ ني أديام كيدو كم زبص حبيرو لس كنس معايو ማንሳት የምፈልገው እንግዲህ የአዲያምን ጉዳይ ነው። አዲያምን እኔ ትላንትና እስር ቤት ሄጄ አዲስ አበባ ከተማ አዲስ አበባ ፖሊስ ኮሚሽን ከጊዮርጊስ ከፍ ብሎ ፒያሳ ከጊዮርጊስ ከፍ ብሎ አንድ ፖሊስ ስቴሽን አለ፣ ሶስተኛ ፖሊስ ጣቢያ የሚባል ማለት ነው። እዛ ከቀኑ 8 ሰዓት ሄጄ አዲያም ስባቱ የተዋናይት አዲያም ስባቱ አግኝቻታለሁ። ያገኘኋት ደግሞ ፖሊሶች በጣም ቀና ትብብር አድርገውልኝ እውነቷን የተናገርኩ መሄደው የኢትዮጵያ ፖሊሶች በዚህ አጋጣሚ በጣም አመሰግናቸዋለሁ። እስረኛ መጠየቅ የሚችለው አንድ ሰው አንድ ጊዜ ነው ሄዶ መጠየቅ የሚችለው። አንድ ጊዜ ጠይቂያት ከዛ በኋላ እንደገና ደግሞ ድጋሚ ጠርቻት አስጠርቼ ማለት ነው። ፖሊሷ ተባብራኝ እዛ ያለችው የስነ ስርዓት አስከባሪ በጥሩ ኢትዮጵያዊነት መስተንግዶ ጠርታልኝ 2 ጊዜ አዲያምን አነጋግሬያታለሁ። 2 ጊዜ አነጋግሬያታለሁ፣ አልዋሻችሁ። ስለዚህ አዲያም በጣም በጥሩ ሁኔታ ላይ ነው የምትገኘው። አንደኛ በጥሩ ሁኔታ ላይ ነው የምትገኘው። ሁለተኛ ኢትዮጵያ ውስጥ እዛ እስር ቤት ውስጥ ያሉት እስረኞች የህግ እስረኞች ማለት ነው ፍርደኞች አይደሉም፣ ተጠርጣሪዎች ተብሎ የገቡ ናቸው። እንግዲህ ፍርድ ቤት ሲወሰንባቸው ነው ቃሊቲ ምናምን የሚሄዱት። እዛ ያሉት ሁሉም ተጠርጣሪ ናቸው። ሁሉም ሰው እኔ ብቻ አይደለም፣ ማንኛውም ኢትዮጵያውያን፣ ሶማሌዎች፣ የውጭ ዜጎች ሁሉ ታስረዋል። ከኔ ጋር አብረው ለመጠየቅ ሶማሌዎች አትሊስት አቤናይ እስር ቤት ከም ዘላ ረኺብዋሎ እዚ ቅዱስ ሰብ ክብለ ይኽእል ኢትዮጵያዊ ይመስለንን ከይጋገ እናተጠንቀቕኩ እየ።
በዛ መሃል አዲያም ስትመጣ ስትሄድ አይቻታለሁ ከመስታወቱ ውጪ ማለት ነው። ስለዚህ በጥሩ ሁኔታ ላይ ነው ያለችው። ፖሊስም ዱላ የለ ግርፊያ የለ ግልምጫ የለ። እንደ ማንኛውም ኢትዮጵያዊ ፖሊሶች እየሳቁ ነው የሚጠሯቸው። እንደ ማንኛውም ኢትዮጵያዊ እንደ ማንኛውም ሀገር ዜጋ ተከብረው ነው እስር ቤት እንዲሆንም ያሉት። እንደዛ ነውና አዲያም ተደብድባለች ምናምን ብላችሁም ታሰሩ ካላችሁ ተሳስታችኋል። አዲያም ኖርማል ነች። አዲያም በህይወት አለች። በጣም እርግጠኛ ነኝ ትፈታለች። እንደምትፈታ እርግጠኛ ነኝ። አነጋግሬያታለሁ። ምንም አዲያም ምን አጥፍተሻል ስላት ምንም አላጠፋው ምንም ጩጬ ነች። አዲያም ታውቃላችሁ። So ከም ንሰምዖ ዘለና ብጣዕሚ ኣብ ፅቡቅ ኩነታት ከም ዘላ ወይ ድማ ብዙሕ ይኹን ኣካላዊ መጉዳእቲ ከም ዘይወረዳ ዝኾነ መጥቃዕቲ ማህረምቲ ብዙሕ ከምቲ ዝውረ ከም ዘይኮነ ኣብዚ ቀረባ እውን ክትፍታሕ ተስፋ ከም ዘሎ እዩ ዝነግር ዘሎ። ክብረት ይሃበልና ማለት ኩሉ ሰብ ኩሉ ኤርትራዊ ቅዱስ ኤርትራዊ ካልእ ሓው ከመይ ኢሉ ክእሰር ከሎ ወይ ከመይ ሓንቲ ሓፍቲ ከመይ ኢላ ክትእሰር ከላ ሕማቕ ይስምዖ እዩ። ነቶም ካልኦት ድምፆም ዘይሰማዕናዮም እውን ካብ ናታ ፅቡቅ ነገር ኣብ ፅቡቅ ሃዋህው ክህልው ምንዮትና እዩ። እዛ ሰብ እዚኣ ግን ስለምንታይ ኣብ ተደጋጋሚ ሕማቕ ነገር ብዛዕባ ዝውረ ወላ ከምዚ ከይገበረት ከላ ከምዚ ትገብር እያ ከምዚ ዶ ብዛዕባ እሲ ብዙሕ ሕማቕ ንዛረብ እንታይ እዩ እቲ ፀገማስ ንእሽተይ ስቶሪናታ ንስማዕ። ካልእ እውን ኣላ ከምኣ ሚለን ሃይሉ ንፍዕቲ ኣርቲስት እዚኦም ክልተ እዚአንሲ ብጣዕሚ እየን ኩሉ ግዜ ታርጌት ዝኾና ካልኦት እውን የለዋን ኣይብልን እዚአን ክልተ ግን ስለምንታይ እስከ ንእሽተይ ናታ ኢንተርቪው ንስማዕ እንታይ እዩ እቲ ፀገም ናይዛ ኣርቲስት እዚኣ መንስማዕ እስከ ንዓይ እውን ገሪሙን ኣሎ ኣብዚ ካብ ስልካ ፊልም ሕጂ እሱ ጥራሕ ኢኻ ቴሌፎን ገለ ደየመልሰኒ እምበር ኣብቲ ካልእ ስድሓን ኢኻ እምልሰይ ሕጂ ግን ስራሕ ኣብዚሐ ኣጋጣምስ ሰለስተ ተኸታታሊ ብሕጂ ዝጅመር ኣለዋኒ ቢዚ እየ ነይረ ኣሲራ ገለ ክበሃል ከሎ ሕጂ ክሳብታ ዓቕመይ ዝፈቐዱ ክሳብታ ነፃ ዘለኹ ተመሊሳ እውን ቴክስት እንዳገበርኩ እንዳደወልኩ ይምልሰይ መዛ ተኣሲራ ትኸይድ ኣድያም ተኣስር ነይራ ካ ዝብል ነይሩ ይወረ እዚ ካበይ ነቒሉ ይመስለክን ኣኺ ካበይ ምኽብለ እንደ ምናልባት ኣብ ስራሕ ስለ ዘለኹ ድኾን ከምኡ እዩ ዝኸውን ኢለ ይሓስብ እምበር እንደ መንቀሊኡ ኣይርዳእንን ይወላ ንዓይ ወብዙሕ እዛ ቀረባ እዛ ተኣሲራ ትብል ቀደም ተኣስር ነይራ እንደ ሕጂ እንኳዕ ረኸበት ዓይነት ዝመስል ወረ ነይሩ እሞ ሕጂ ነቲ መጀመርታ እቲ ዝበሃል ዝነበረ ኣድያም ብዙሕ ኣብዚ ዓዲ ነዊሕ ስለ ዝገበረት ብኸምኡ እያ ባይታ ረኺባሲ ሰብ ተኣስር ዝብልኹ እሞ ኣብቲ ናይ ኩናት እዋን ክንደይ ሰብ ይኽእሲርክ ኣልዕል ኣቢሉ ካብ ኩሉ ሰብ ተኸይኑ ኣድያም ይመፃ ኢል ክትሓስቢ እንደይ እንታይ ምኽብለይ ኣይ እንደይ ሓደ ክሳብ ሕጂ እውን ንፀንሕ ኣይበልኩን እንዴ ሕጂ ይኮነንሲ ሽዑኡስ ዳርጋ ከባቢ 4 ወርሒ ገለ ገይሩ ነይሩ ደረቐኛ ሕቶታት መፅእ ነይረ ዳርጋ ዝበዝሕ ሕቶታት ሳይት ሓቲታ መሊሰ ነይረ ሽዑ ከምዚ ዓይነት ሪስክ ከኣሲ ሪስክ እዩ ከምዚ ዓይነት ነገር ክትብል ከለካ ኸኣስ ዋና ሓደ ነገር ንርኢ ነይረ ሽዑ ከምኡ ከምዘይበለት ጭብጥ እንፅኡ ገለ ዝብል ኣነ ንርኢ ነይረ እንዴ ግን ኣብ ዝኾነ ይኹን ዓለ ገበነኛ ጭብጢ ከምፅእ ስሪና ይፈለጥን ኢና ሕጂ ኣነ ገበነኛ እንዴ ዝኮን ዘለኹ ኣነ ከዓ ኣይገበርኩን እንዴ ዝብል ዘለኹ ሕጂ ከምደይ ገበርኩስ ጭብጢ ከምፅእ ማለት እዩ ቤና ይመለክዕ ከመይ ጌረ ጭብጢ ከምፀሎም ዘለና ማለት እዩ ውጡእ ሓሶት እዩ ክሳብ ሽዑ እውን ዝፀንሕ ኣይመስለካን እዩ ምክንያቱ ሓሶት ስለ ዝኾነስ ክጠፊ እዩ ኢልካ ኢኻ ትሓስብ እቲ መጀመርታ ይዝክሮ ቅድሚ ከምኡ ማስ እቲ ኩናት ገለ ምስ መጠ ከምኡ ይብሉ ነይሮም ማስተጋብስ ኢልሞ ክስመፀኒ ነይሩ ብዙሕ ግዜ ስርስ እዚ ኩሉ ብትግራይ ከምዚ ኢልካ ሓሊፍኪ እዚ ኩሉ ኣብ ዓድና ማይ ከምዘይሰተኺ ከምዘይኮንኪ ንምንታይ ሕጂ ድምፂ ዘይትኾኒ ገለ ዝብል ሜሴጃት መፀኒ ነይሩ ከም ምምፃእ ግን ከምዚ ሽዑስ ዳርጋ ሽዑ እዩ በቃ ፅንሕ ኢሉስ ከምዚ ዓይነት ፀለመ ክመፅእ ጀሚሩ እንጂ ክሳብ ሕጂ ይፀንሕ ኣይበልኩም ቀልጢፉ ክጠፊ ኢልካ ክትሓስብ ንበይነይ እውን ኣይነበረን ነይሮም እዮም ሰባት ሽዑ ገለ ኣርቲስት ነይሮም እዮም ግን ናተይ ናይ በይነይ ቀፂላ ካብ ምንታይ ትንፈልጥ ንዓይ ማሕሸን ፅቡቅ ነይሩ ፅቡቅ ጌርክ ይመለስ ክሉ እንደትኾኒ ብዙሕ ሰብ ነቲ ብዙሕ ዝውረ እዩ ነቲ ዝሰምዖ ሕጂ ንስኺ እቲ ዝመለስክዮ መልስታት ኣብ ክልተ እዋናት ንእሽተይ ነገር ኮይኑ ሕጂ ብቑዕ ኣይነበረ እንዲ ኮይኑ ትመልሲ ወይ ናብ ኩሉ ክባፃሕ ኣዘራግሕኡ ድዩ ዘይፅቡቅ ነይሩ ንምንታይ ንሰብ ኣብ ጥርጥር የእትዎ እዚኣ እኳ ሓቂ ዘረባ ኣነ ፅቡቅ ጌር መሊሰ እየ እንደ ዝብል ምክንያቱ ሲ እታ ቪድዮ ክንሪኣ ንኽእል ኢና ሕጂ ተመሊስና ሓፃር ነይራ ትከውን ትኽእለ ግን ዋላ ትሕፀር ዳ እምበር እቲ መልሲ ብዝግባእ መሊሰ እየ ከምዘይገበርኩ እዩ ከምዘይገበርኩ ከዓ ብዝግባእ ተመሊሳ እያ ኣብ ሓንቲ ጥራሕ እውን ኣይኮነትን ኣብ ዝተፈላለያ ቻነላት ተዘርጊሓ ነይራ ሽዑ ኣብ መብረድ ኣብ ኤፍሞን ማልቲሜድያ ካልእ እውን ኣብ ዝተፈላለየ ብዙሓት ኣይዝክሮን ሕጂ እምበር ኣብ ብዙሓት ተዘርጊሓ ነይራ እያ ኣብ ኣርሞን ገለስ ኣብ ዝተፈላለየ ተዘርጊሓ
بزقبق كامل لي سي شعو أب درا نحطات مسمت أخو أنتي زبل نيرو أفت كومنت كم زي جبركس شربتي أمتلنا زبل كومنت نيرو شعو ما اللي سيوني رئيسون شربت سي أنا دي زمت ولا ستونجير كدبلون دلو إم زمتو وخصاصي زمت شربتي بزن ريو زلنا زيا حفتنا targeted جيروم يدقعوا خمزنا برو. There is only one thing أنا نعيك الرأي نزغل سلمتاي نزيا سبزيا كابنا ويحوان كم عين target زخون متقعتي حنسب زود مسكستو تزور دو خمزو ولك أو هي وتانا تخات فلطون زيت فلطون مزراب بستفل عليه وجناسي إذا سبزيا كابتاتو متقعتاي قدلان. There is one theory ناتي رديد لاني حنتنا بلا نسادما مسكاليتي أمساسيلة كريا دليل سلزلهم مجمريا نزيع ناس معنا خنصنح كاليتي دمالاتن نخلتين أتعايزة بحد كريان سلزلهم wait on let's listen to this one first. لما كم زيرهم سجردهم كيدهم كم زبيلهم من إسي كجاجة خليتنا من إسي لبيد اللي هو فلت يذبلون كجاجة اللي بزنا تعطون عينة السرار حسب مستعد جبر هكناتات ندقق ذي جاجة سبيلن. أبدي أونا الله خالد فيديو نسمع ياسكي. فلوتات من عالمنا دمصان ليدي جاجا وي بيونسي يرعاني. سي كابن شيء إن الأخوي عبي كله تجبروا ناي ساعة عينا كله نجارة بتعمل استلني أب هواته بزح نجار تلوا جرام لي كقتلهم نقلي شخصي بزح أي في الثواني كم عينة ريتها من سكخله بخميت أم حدرية بزح فيديو كليبات كاني بكراد نخي وي تمنقص قاس نقلي شخصي بزح أي في الثواني كم عينة ريتها من سكخله بخميت أم حدرية وين تايم تسوي أحسوني بزح جزيتهم بتعرفون الفاشون وين يسمعني أنا حكي كل جزء يكون إن إحنا توم internationally famous popular دهون نفعت درفتي artist خمان تعاملون ديبلو artist إلى أنا حسبي كل سبزات نقول نحن كينو artist يكون أنا ندعي ناتي تحساس بيو يعني تكبر لي سموز دبال نقريب كل سب كنا دكاي خالي إلى يحسبني تعامل قدنتيو جيجا نسار إحنا خلتنا فيكس. سلازي كابزن كلتين كاب أديام كمون كاب ميلن كلتين بزح متكعتي كندنا أديام كاي كوني جن ميلنون بزح متكعتي كم زور دارينا لنا. There's one thing in common ناي كلتين حبارة ورقوا حين تاينتيلنا كلتا سلسلة تاكن تكسنا خير مجمريا يرتراو يعني كلتين أوكي قطر غلطة كلتين عوتاتين سلسلة كلتين كا صبغاتين سو كالي كتو سغولو تخوليهم سو أبزين ندبتات زين ترايتو كيرنا نرأي مبزحت سب بفلايد ما بحبشا مبزحت سب مزلنا خان لعلك خي كله متبغى يسمعوني سلازي بفلايد ما بزح إيرتراوي أبدا جينا زلنا رجعنا بأوروبا بأمريكا لنا زيعتنا بإثيوبيا خوينا لعلينا لعلتي بأوروبا صلوا سب كديبا خلوا قال سب كي واحد قال له خليه so they want to drag them down قوتيت كابت زلوا قوتيت كان تحت مسيخ اخترقت انيخا كيكرقص وونز دلو عينت بحري خاطري كلتا إيرتراويان مسناخل زلوا عدمتين كل قبلا خلوا كن كرع كن حقوسي قبانا بزحات كن قبرينا بزح سب يحقوسي بزين أنا أبنت نزين دكنسيو نتصبغ نجر representation كتك عملنا يزدلي والكاوي وتن عني زملكات والكاوي وتن نحتاتني زملكات هي وتني أبي وتكا دليت كهت كون تخلي زين سبعة زياتن كا حلف زبالك فوق بحرني إيرتراويان زين سبعة رغالو كنتات يلن يس سلبريتين يس سنة بابايانين سنة باب دما نفسه ناي نفسه أكيد على من البات زبط حول بس إحنا وزلوا هذا الرجال زبط عكاش عيحات نقفن تغل تأكيد أنا قليل يكونن نلا على جالس كهت متغلقة قال نجارات له كتجبروا زلك من البات ناو كبس حكا زغل أبتعودنا تمثل زي اللغو I don't know it زين سبات يا تنقد في الأيام تارجت زخونة متقعد كم زوردا بزوج زي رني ريفن أبكم قدي ساتف كل لغز بك بزوج زي متقعتي وردا أنا قن نابنت بزحت واساتي إيرتراويان كنسيو كل واي خلين نمك أنت يكون كن بزح يفلتني نيجا ناي أديام ون كاب مجمر يكسر موضة تزرع أخوة فيلمية لن من البات أب جل زمت جلتات رياء جن بتخد كل زرع أخو فيلمية لن بزح
فيلم ጠቕላላ ፊልም ስለ ዘይሪ ዘለኹ ኣብዚ ሂወተይ ኣብዚ ሓለፈ say 5-6 years ፊልም ዝበሃል ኣይርአን እየ ዘለኹ ስለዚ ብኸምኡ እንታይ ዓይነት ስራሕ ከም ሰርሕ ግን ብተደጋጋሚ ፌስቡክ ክሓልፍ ከለኹ ዝፀርፍዋ ከምዚ ዝገብርዋ ገለመለ ብዙሕ ሕማቕ ፀረባ ክደግሞ ዘይደሊ ዓይነት ዘረባ ይዛረብዋ but there is one thing ነታ ሚለን እውን ከምኡ ደርፍታታ ምስቶም ኢትዮጵያውያን ኮላቦሬሽን ክትገብር ከላ ላዕሊ ዝኸደ ብጣዕሚ ኣብ ገለ ምስቲ ያሬድ ነጉ ደርፊ ዝገበርዋ ኮምፕሊት ዓብሊላቶ ነይራ ክሪኦ ከለኹ ካብ ኤርትራ መፅያ እዚኣ መፅያ ዶሚኔት ጌራቶ ዋላ እቲ ሙቭመንትናታ ድዩ ምንቅስቃሳታ ድዩ ገለመለ It's really ኤርትራውያን ዘኹርዕ ነገር እዩ ምክንያቱ ስነ ጥበብ እዩ እዚ ሞደርን ኣርት እዩ ምዕቡል ዝኾነ ዘመናዊ ዋላ ብዙሓት ወፃእተኛታት እውን ሪኣክት ክገብርሉ ሪአ ኣለኹ ስለዚ ክልትየን እዚኣተን ኣብ ናተን ፊልድ ፅቡቅ ዝኾነ ስጉምቲ ፅቡቅ ዝኾነ ለውጢ ዝገበረ and guess what ነዚኣተን ታርጌት ገይሩ መጥቃዕቲ ብዙሕ ግዜ እዩ ስለዚ ስለምንታይ ከምኡ ዝገብር ተይልና ገለ ክፋል ናይ ሕብረተሰብና ነቲ ሕብረተሰብና ንላዕሊ ክኸይድ ዝደሊ ንዕኡ ክቆርፅ ዝደሊ ሰብ ኣሎ ንሱ ድማ ነቲ ኤርትራውነት ዝፀሊ እዩ መብዛሕቲ ግዜ ነቲ ኤርትራውነት ኤርትራዊየ ኢሉ ንዝኸይድ ሰብ ከጥቅዕ ዝፍትን as a matter of fact ኣሌክሳንደር ኢሳቅ ዝፀርፎ ብዙሓት ይርየ እንታይ ስለ ዝበደለ ውሩጅ ስለ ዝኾነ ንፍዕ ስለ ዝኾነ again ንኤርትራውያን ዝኾነ ፖለቲካ ድሌቶም እዩ መንግስቲ ደም ክድግፉ ተቃዋምቲ ደም ክኾን ናቶም ጉዳይ እዩ ኤርትራውያን ብምዃኖም ግን ክትኮርዕ ይግባእካ መብዛሕቶም ሰባት ከምኡ እዮም ኣብ ዓለም ወዲ ዓዶም ዜግነትካ ቀየርካ ዋላ ናይ ካልእ ሃገር ተወሲድካ የኽብሩካ እዮም ንባንዴራ ሃገሮም ስለ ተኽብረሎም ዘለካ ኣብ ኤርትራውያን ግን እዚ ኮመን ሰንስ ጠፊ እዩ ብፍላይ ኣብቲ ደንቢ ተቃውሞ ዝበሃል ዘሎ ሰብ ንዝኾነ ይኹን ኤርትራዊ ኢሉ ባንዴራ ሒዙ ዝኸይድ ከጥፍኦ ዝደሊ ሰብ መሊኡ እዩ ብዙሕ ሰብ ድማ ርኢና ኢና እዚ ዝኾነ ይኹን ቴፈነ ሓድሽ ሓንትላ ቴፈነ ሓድሽ ትበሃል ሰለብሪቲ ናይ ሆሊውድ ኣብ ኮሜዲ እትነጥፍ ማለት እዩ ሺ ኢዝ ጀስት ፀላም ኣሜሪካዊት እያ ነይራ ኤርትራዊት ምዃና ኣይፈልጥን ነይረ ግን መስሓቅ እያ ገለመለ ኤርትራ ምስ ከደት for some reason ባንዴራ ናይ ኤርትራ ሒዛ ነቲ ናይ ኤርትራ ገለመለ ከተንፀባርቕ ምስ ጀመረት እቲ ደንቢ ተቃውሞ ስለምንታይ ተቃዋሚ ዘይኮንክ ኢልካ ትጨፍጭፋ ክትከውን ኣይደለየትን ተቃዋሚ ደጋፊት ናታ ጉዳይ እዩ ንኤርትራ ክሳብ ተንፀባርቕ ዘላ ግን ፅባሕ ንጎ ብዛዕባ ሃገር ትሓስብ ተኮይንካ ፅባሕ ንጎ እቲ ሃገር ከም ማሓድራ እየ ትብል ተኮይንካ ፖለቲካ ንሃገርካ ክብሪ ዘውህብ ዘሎ ሰብ ንዑ ከተጥፋ ይትብገስን ኢኻ በት እቲ ፀገም ናትና ነቲ ፖለቲካውን ብብስለ ዘይሓዙ ሕብረተሰብ ስለ ዘለና ኣብቲ ንኸዶ ዘለና መንገዲ ብጣዕሚ ብዙሕ ስሕተት ንርኢ ኣለና ምናልባት እዚኣ ሳልሳይ ግዜ ከስማዓኩም እየ እዚኣ መልእኽቲ ናይ ፕሬዚደንት ኢሳያስ ድሕሪያ ድማ ሓንቲ ቪድዮ ሸር ክገብር የቡ ጌርና ንውዲ ኢና ሰላማት ከምዚ ገይሮም ስግረዶም ከይዶም ከምዚ ቢሎም መንእሰይ ክጋገ ክእል እቲ መንእሰይ ልቢ ዘለዎ ፈልጥ እየ ዝብሉ ክጋገ ክእል እዩ ብራዕ ዝግበር ህቀናታት ንደገ ዘይጋገ ሰብ የለን ምስ ተጋገ የኸ ከይትካ ቡነርካ ገደል እተትብሎ ንምንታይ ንዓታቶም ከተገልግለሎም ማለት እዩ ነቶም ዘጋገይዎ መሊስካ ክትሰርሓሎም ምእንቲ ባይታ ከተዋደሎም ምእንቲ እንታይ ስለ ዝኾነ ኤግዛክትሊ እቲ ጉዳይ ዓዱ ናይ ምምላስን ዘይምምላስን ኣይኮነን ዓድኻ ምምላስን ዘይምምላስን ኣይኮነን ምስከትካ እንታይ ቁም ነገር ጌርካ ኣነ እጂ ንብዙሓት ካብቶም መንእስያት ኣብ ደገ ዝረኽቦም ኣብ እንዳሻ እውን ፀነን እዮም ሓደ እዋን በዚ ማእከላይ ንራ ዓድና ክንምለስ ዘሊና ንብሉሞ ሰሪሕካ ቁም ነገር ጌርካ ክትምለስ ኮይንካ ዓድኻ ጥራዒድካ ክትምለስ የብሉ ዓድኻ ምምላስ ግን ብኸልኣካ ምናልባሽ ከም ዝገበርካዮ ዘይሰምዑ ዝሕራልዮም ኮይኖም ኣመሓላልፉ ተጋዳላይ ኣያና ኣቦና ዝተዛረቦ ዘረባ ኣሎ እሞ ናብኡ ከብለኩም ዘለናዮ ቦታ ሃልና ሓድነት ክዕቀብ ክኽእል ኣለዎ እዚ ናይ ፖለቲካ ክስታይ እዚ ናይ ህዝባዊ ግንባር ደጋፋይ እዚ ናይ ህዝባዊ ግንባር ደጋፋይ ኣይኮነን መጀመርያ ትመፅእ ኤርትራ ክትመፅእ ኣለዋ ኣብኡ ዘይረዳዳእና ናይ ፖለቲካ ክህሉ ኣለዎ ፖለቲካ እንዳሕር ኮይንካ ፅቡቅ እዩ ናይ ፖሊሲ ሕቶ እንዳሕር መፅኡ ፅቡቅ እዩ ፖሊሲ ናይ ወፃኢ ጉዳይ ፅቡቅ ኣይኮነን ፖሊሲ ናይ መግቢ ርእስኻ ምኽኣል ትብልዎ ዘለኹም ፅቡቅ ኣይኮነን ንሕና ለሚና ክንበልዕ እዩ ዘዋፅኣና ዝብል ተልዮ ከዓ ምናልባ ኣብቲ ክትፈላለ ትኽእል ዶና ንሕናስ ባንና ባዕልና ፍሪና ክንበልዕ እንደለና ልማንሲ እንደልን ክንብል ንኽእል ኣብኡ ክንፈላለየ ንኽእልን ስለዚ ናቱ ርእቶ ክህልዎ ኣብ ከምኡ በፅዮ እዚ ተቃውሞ ድዩ ኣይተቃውሞን ኣይትፈልጦን ኣነ ብዙሕ ሰባት ምልዓል ኣይፈቱን እየ ሽማት ምልዓል ኣይፈቱን እየ ዋላ ጉጅለት ኤኒዌይ ዝኾነ መንእሰይ ኣብ ዝኾነ ግዜ ጌጋ መንገዲ ክኸይድ ክእል እዩ ክጋገ ክእል እዩ ስለዚ እቲ ሃገራዊ ዝበሃል ወይ ከዓ ንሃገሩ ዘኽብር ኣብ ዝኾነ ነጥቢ ክምለስ ከሎ ክቕበሎ ክኽእል ኣለዎ ስለምንታይ ኤግዛክትሊ ፕሬዚደንት ኢሳያስ ኣብ ክንደይ ዓመት ኢልዎ ኣብ ክንደይ ግዜ ኢልዎ ኣይፈልጥን እየ ግን ኣገይን ነቶም ገበን ዝገበሩ ነቲ ሃገር ዝከሓዱ ሱቕ ኢልካ መድረኽ ናይ ሃገር ክትቦም ኣለካ ማለት ኣይኮነን ዝኾነ ይኹን ሰብ ገበን እንተገይሩ ብዘይገድስ ብሕጊ ክቕፅዕ ክኽእል ኣለዎ ኣይ ኣግሪ 100% ዝኾነ ይኹን ንሃገር ስግኣት ትገብር
ፖለቲካዊ ድዩ ቁጠባዊ ድዩ ዝኾነ ይኹን ገበን ዝገበረ ብፍላይ ኣብ ደንበ ንፍትቲ ቃለስ ኮይንካ ገበን እንተለካ መጀመርያ ንስኻ በቲ ገበንካ ክትክሰስ ክትክል ኣለካ እቲ ገበን ዝኸስስ ኣካል ግን ሕጊ ክህሉ ክኽእል ኣሎ ንኩሉ ሰብካ ግሉፅ ዝኾነ ሕጊ ተስዋይ ትቅዋም ዝበሃል እውን ኣገዳስነት ዘለዎ በቲ ኮይኑ በቲ ግን ሰብ ብዘይገድስ ክትቃወም ከለካ ብፍላይ ኣብ ተቃውሞ እንተለካ ንረብሓ ናይ ኤርትራ ክኾን ክኽእል ኣሎ ተረዲኻኒ ክትቃወም ከለካ ትቃወም ተለካ እቲ ትቃወሞ ዘለካ ኣብ ኤርትራ ፅቡቅ ነገር ክመጽ እዩ ንኤርትራ ወላ ካልኦት ፅቡቅ ይገብሩላ እንተሎ ከተጣቅዕ ኣለካ ፅባሕ ንጎ ፖለቲካ ክፅበ እንተለካ ምዕደራ ወይ ካብ ፖለቲካዊ ፕሬዚደንት ዲኻ ክትከውን ሚኒስትር ጉዳያት ወፃኢ ዲኻ ክትከውን ተሓስብ እንተለካ ከም ፖለቲከኛ ኤርትራ ፅቡቅ ኮይና ክፀንሓካ ይትደሊ እንዲኻ and that's true ስለዚ ዝኾነ ሰብ ኣብ ፖለቲካ ክቃለስ ከሎ ፅቡቅ ናይ ኤርትራ ንክገብር እምበር 10 ግዜ ክፋእ ናይ ኤርትራ ጥራይ ንኤርትራ ከተዳኸም ጥራይ ንኤርትራ ከተጥፍእ ጥራይ ናይ ኤርትራ ክፋእ ጥራይ እንድሕር ኮይኑ ስራሕካ I don't think ስኻ ናይ ፖለቲካ ፀገም ዘለካ ስኻ ተሃገር ክትጠፊ ኢኻ ትደልያ ዘለካ ስለዚ you have no business ብዛዕባ ኤርትራ ክትዛረብ ምክንያቱ እቲ ሰብ ብዙሕ ዋጋ ዝኸፈለላ ነቲ ሃገር ይከላኸል ኣሎ ነቲ ሃገር ዝያዳ ንስኻ ደገ ኮፍ ኢልካ ኣነ ደገ ኮፍ ኢለ ልዕሊ እቶም ኣብ ኤርትራ ዝቃለሱ ዘለዉ ክትብፅሓኒ ትኽእል እያ ሃገር بفتون كنت بتصحني تخليها يعني توما بقولتنا بقولن كرتز بلوزلو كبتصحني كلني انا كومنت كبكلغو توما بيرترا كرتز بلوزلو كتعمام سلازليه ريتوناتي ينبر نعايل عليهم كنت بتصحني يدلني زي ما ترفعت بتصح كاتلكم نو يدلني يعني مع اليوم كنت بتصحني يدلني الجنرال كري خلقو مع سبسي تنغراسي مع رتعرخا كون خلالو انا بتعري زعم زعري فرصعرو كركب خلالو كي زعرك خطركب كايدلني يعني مجوني لانيرا انا بيرترا ينفس خبر ويقل خبر قبل كله نرب حيله يكون كم زبنا البات زربا كطعم زبل زالو مثلا اي ابزدلو خو ابزبلت بوتاتات ينفس خبر عدل لنا انا اوروباويه سويساويه استمهاركيه ستوك ماركت له كريبتو له there is so much of opportunity for me to invest بزبلته اب دبي كده ينفس خبر اب كينيا كده ينفس خبر اب رواندا ينفس خبر اب سويس خبر اب حالد ما بزخون يكون ينفس خبر نا بيرترا كيده كل كله كربه لا يكون نسبي من البات كون دخنا بركوتا يقبر نتز صعر زلو ادلاتا مفتار كاب زبلي اي هوب زيا نرددا نكون كالوتون تمساسالي رديت تمزلكم يفلدي فلو يربح زلكم تعدي مونت شماي تاغر تبلاشو زلهم ግን የጋ መንገዲ ከበል ይደሊ ናይሎ ማርሳብ ዝኹደ ፕሊስ ላይክ ግበሩ ሰፖርት ግበሩ አይ ሆፕ ገለ ዝምህረኩም ሓበሬታ ረኺብኩም ክትኮኑ ናበልኩ ናይሎ ማርሳብ ዝኹደ ኣብ ካልኣር ስክሳብ ንረኸብ ሜሪ ክሪስማስ ናይ ክሪስማስ ኢቭ ዘሎ አይ ሆፕ ጽቡቅ ክሪስማስ ክኸውን ሰናይ ቅንያት ናይ ሓድሽ ዓመት ድማ ክኾነና እናተመነኹ ኣብዚ ክሰናበቴ ጽጽቡቁ ቻው ንፈልጦ ንቻይና ኣብ መጀመርያ ሰማንያታት ቻይናውያን ኣብ ስደት ዝነበሩ እቶም ቀንዲ መበገስና ዕቤታ ከም ዝኾኑ ብኸመይ ትሕሪልኩም መጀመርያ ነፍስ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘይድልየከ ሓሸሸ ኣኪቡን ኢንቨስት ክገብር ስለ ፀንሐ ኣብ ሰማንያታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደገ ሓይሊ እውን ኣየድልየ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ ትዝበለፀ ቢዝነሳት ናይ ቻይና ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንክንሃንፅ ክንብጋስ ኣለና ንዑ ክሕግዝ ዝኽእል ብዓቕመይ ዘዳልፎ ኮርስ ኣለና ንጠቐመሉ ብለኩም